مبارك سمعتنا لما أنت قدمنا of course كلا جزية مس ريدي رنا كالد عبدو of course ساب هاجرنا قادتنا زنبري تمكرو زلون حياة عمتات عبد الجون كابتن حدا علو دبار قادتنا هات دبر كتاب حرة سبنا تمرتاو زخنا بحافشو بوليتيكاوي كنتات هاجرنا بوليتيكا خمي خيدا لنزبل لما أنتون بزعبا سوشيال ميديا تقاوموا على حرة سبنا بخمين تقوموا لنا ጽቡቅ ጎኑን እቲ ጎዳኢ ጎኑን እንታይ ይመስል ብፍላይ ኣብቲ ደንቢ ተቃውሞ ከምኡ ብሓፈሹ ኣብ ደቅና እዚ ሶሻል ሚድያ ስጋብ ክንደይ ኢፌክት ገብረና ኣሎ ንዝብል ካልድ ዓብዱ መርሓባ እንኳዕ መፅኻ እንኳን ሓንፅና ከማይ ወል ሶሻል ሚድያ ሓድሽ ኣይኮንካ ንስኻ ኮርስ ካብቶም ሓደ ተጠቀምቲ መሳርሒ ዘሎ እዩ ንስኻ ጥራሕ ኣይኮንካ ኣብ ዘለናዮ ዓለም ሶሻል ሚድያ ቱል ቢዝነስ ዋይዝ ዩ ኔም ኢት በቲ ጽቡቅ ጎኑ ብዙሕ ነገራት ኣሎ ብሓፈሽኡ ክንሪኦ ከለና ብሕብረተሰብና ኸ ኣጠቃቅሙ ከመይ ርድኢትና ወል ከምቲ ዝበልካ መእተዊ ኢኻ እቲ ሶሻል ሚድያ ኣወንታውን ኣሉታውን ጎንታት ኣለዎ እቲ ኣጠቃቅማኻ ኣብ ኣወንታዊ መዳይ እንተኮይኑ ምናልባት እቲ ፖዚቲቭ ሳይድ ናቱ ኢምፓክት ይዓቢ እንድሕር ዳ ኣሉታዊ ኣጠቃቅማ ተጠቂምካ ከዓኒ እቲ ጎዳኢ ጎኑ ከም ዝዓቢ እዚ መዓልታዊ ንሪኦ ዘለና ኣከያይዳ እዩ ብሓፈሻ እኹል ዝኾነ መረዳእታን ዓቕምን ብዛዕባ ንኣብነት ምንጪ ምምርማር ፌክ ኒውስ ቴክኖሎጂ ኣበይ ይበፅሕ ከም ዘሎ ሎሚ ካብ ድምፂ ምስሊ ኩሉ ናይ ሰብ ቀይርካ ዝኽይድ ናይ ቴክኖሎጂ ስራሓት ኩሉ ዚታት ፍሎ ኦፍ ኢንፎርሜሽን ብዙሑ ኩሉ ብግምት እቲኻ ንዕኡ ከረድእ ዝኽእል ዓቕሚ ብብዝሒ ዝመንእሰይና ወይ ሕብረተሰብና ስለዘየማዕበለ ንኩሉ ሓቅን ዘይሓቅን ልክዕን ዘይልክዕን ቤላ እውን ግዳይ እንዳኾነ ባዕሉ እቲ ፍሎ ኦፍ ኢንፎርሜሽን ንኩሉ ዜጋታት ዓለም ኣዝዩ ኣሸጋሪ ኮይኑሉ ብዘሎ ንእኹል መረዳእታ ናይ ምንጪ ምግምጋም ምንፅፃር ገለ ንዕኡ እዚ ኣብቲ ናይ ዓውደ ጋዜጠኝነት ሻል ክሪቲክ ብሎ ሽወደን ምንጭ ምምርማር ማለት እዩ ዝኾነ ነገር ክመፅእ ከሎስ ነቲ ምንጭ ምምርማር ወላ ኣብ ሪሰርች ዓለም ኣትዩ ዝሰርሕ ሰብሲ ኣይነት እዮም እቶም ረሊያብል ዝኾኑ ዝእመኑ ኣይነት እዮም ከቶም ከም ሪፈረንስ ክጥቆስ ዘይክእሉ ዝብል ነብሱ ዝኸኣለ ኣብ ሪሰርች ሜተድ ዝተምሃሮ ነገራት ኣሎ እዚታት መባእታዊ ዝኾነ ኣፍልጦ ሓዘ ካብዚ ዝረሓቐ ግደፎ ሪሰርች ሜተድስ ግን ወላ እቲ ዝበሃለካ ኩሉ ይትእመን እናተባሃለ ብስድራ ዝነገረካ ከማንሲ ኣብ ተግባር ኣውዒልካ ኩሉ ሶሻል ሚድያ ዝተባሃለ ከም ልክዕ ከይወሰድካ ኣይናይ ከምቲ ቅድሚ ሕጂ ንብሎ ነበርኩ ኣብነት ነይሩ ክርቢትሲ ሓዊ ወሊዕካ ፀብሒ ክትሰርሓላ ትኽእል ሓዊ ወሊዕካ ገዛ ክተንደላ ትኽእል ስለዚ ነታ ክርቢት ኣበይናይ መዓላ ውዒልካ ይዳ ትቁም ነገር እምበር ክርቢት ብምሉእ ክትፀልኦ ወይ ክርቢት ብምሉእ ክትፈትዎ ልክዕ ኣይክኸውንን እዩ ማለት እዩ ምክንያቱ መዓልኡ እንድሕር ዳ ብልክዕ ዘይከይዱ ንኣለውታይ መዓልኡ ብልክዕ ተኸይዱ ኢኻ ንኣወንታይ ኣብ ናትና ሕብረተሰብ መፂና ሕጂ እቲ መንእሰይና እኹት ዝኾነ ኣፍልጦ መባእታዊ ኣፍልጦ ናይ ኣጠቃቅማ ኮምፒተር እዚ ኩሉ ሶሻል ሚድያ ኣትዩ ግዜ ዘህልኽ ዘሎ ኣብኡ እቲ ሶሻል ሚድያ ከይዱ ከማን ብዛዕባ ወርድ ኤክሰል ኣክሰስ እቲ ቤዚክስ ናይ ኮምፒውቲንግ ገለ እቲ ቀደም ብስነ ስርዓት ገንዘብ ከፊልካ ከይድካ ትመሃረን ነበርካ ቤት ትምህርትታት ብነፃ ኮይኑልካ ከሎ ኣብ እልፊ ዩቲዩብ ኣብ ኩሉ ነገራት ብነፃ ኮይኑልካ ከሎ ናብኡ ገፁ እውን ዝኸይድ ኣይትርኢ ስለዚ እቲ እንታይ ትመርፅ ኣበይ ትኸይድ ክትጥቀመሉን ከይትጥቀመሉን ማጆሪቲ ናትና ሕጂ ብሰንኪ እቲ ዝሓለፎ ዘሎ ሓጎፅ ጎፅ ናይ ሂወት ገለ ኣብ ምዝንጋዕ ኣብ ምዝናይ ኣብ ገለ እምበር ኣብ ኣዝዩ ቁም ነገር ዘለዎ ንኽዕብየካ ዝኽእል ኣካዳሚክ ነገር ወይ ከዓ ከም ሰብ እውን ፐርሰናል ዲቨሎፕመንት ነገር ናብኡ ገፁ ዝኸይድ ኣይኮነን ኣጠቃቅማና ዘሎ ስለዚ ክሪኦ ከለኹ ኣብቲ ናትና ሕብረተሰብ ኣብ ኩሉ ካልኦት ሕብረተሰባት እውን ከምኡ ዓይነት ተርእዮታት ክህልው ይኽእሉ እዮም ኣብ ናትና ግን ብቐረባ ክሪኦ ከለኹ ካብቲ ኣወንታዊ ተኣለታዊ ይዓቢ ተኣለታዊ ንብሎ ዘለና ንሕና ግን ነቲ ገለገለ ሰባት ግን ሃውስ ሪሃብሊቴሽን ምክንያቱ ካብ ሓደ ኮሌክቲቭ ሶሳይቲ መፂኻ ናብ ኣዝዩ ኢንዲቪጁዋላይዝድ ዝኾነ ሶሳይቲ እንተኣቲኻ
وي اتنات كا لايف ستايل كتكيرو لك ختنبب لك you have to fit after society في تديركا جن ناتك عالم فتيركا أبناتك بوبلاوي أبناتك اتموسفير راح خاتنبر زغ اسو مهدم خوينو ولا سبك بصراحه قوي مات انت صريح كمان قوي ماتي سوشيال ميديا اتيو ملو ليتو في ملو مش داوي لخو في الخمسي قال لي سبك نت سوشيال ميديا أمنك حبرتسب أو قال خيتتكمه أبناء أوتوت من جيرو انت حسيبو خاني consequence ناتو خيفلته نت حبرتسب أب delusions أوتو سيناريوهات على ብዙሕ ኣብነታት ክጥቀስ ዝኽእል ይህሉ ብዝናትና ግን ነቲ ነቐፌታ እውን ነቲ ወላ እውን ነቐፌታ ብነቐፌቱ እሲ ኣወንታዊ ዝኾነ ነገር ከመሓይሾም ዝኽእል ነቐፌታ እውን ዘይምቕባል ነገር ስለ ዘሎ ሰብ ከዓ ውፅእ ኢሉ ናይቲ ሕብረተሰብ ኣየገድሰንኒ ኣነ ገንዘብ ጥራሕ ክገብር ዝደሊ ስለ ዘይብል እቲ ሳዕቤን እንታይ ምዃኑ ከይተረድአ ዘኽኢዶን ነቲ ሰብ ከዓኒ ንኸምኡ ነገር ናይ ምስዓብ ተንደንስን ስለ ዘሎ ከም ሕብረተሰብ ኣብ ግቡእ ነቶም ኣብኡ ወፂኦም ከምሁሩና ዝግብኦም ኣካላት እውን ግቡእ ፕላትፎርም ዝረኽቡ ዘለዉ ኣይመስለን ስለዚ ነታ ሕቶኻ ኣኑ ይሕምልሳኺ ይብሉ እንደው እንዳበልካኒ ግን ብኣሉታ ንጥቀመሉ ዘለና ኮይኑ ስማዓኒ ፅቡቅ ኦፍኮርስ ስካልት ከተዕልል ከለካ ነዊሕ ትንተና ኢኻ ትረክብ ዝፅበዮ ነገር ስለ ዝኾነ ፅቡቅ ነገር ስለ ዝኸውን ፀገም እውን የብለይን دحين سكين جمرة أنا وتنكيف كاو أما أنا قد اللي تبلو في اللاي كاب هاجرنا عن متسقلنا قرينا حتى تمرتن كي قسمة متسق هم زبر كاو بإنديفيدوالش تكون إنساني ولا تكنولوجيون أكسس دايم هلاو كابت حاجة ترى خطأته تقول زي خاطر خمس لين تنكيف كاو خمس لين فايف نوت مستيكن رايت اسكيلا حن قلت لنا ما سخفت حاجة أجمعت كوينو دور كمير ترى إن إحنا بدقة ولاتي ماس ميديا حجي عم تكيف كاو جورناليست قاعدة نت قدام حجي انت فراري of course حجي كله قاعدة نيا خوين بفلاي سوشيال ميديا بس مزاي which is أقول لك لا unfortunate you know انتي درس كاو بتمرتن researching يركا كرمش جون تكيف كان يركا عصها تذكرت هونكا كم ميجر يبعلوا اب يونيفرسيتي ولا بكولج ان احنا نسوي الكارلوس خاطر فلت كباين العلي جنا بزلو هو كنتات نه هاجرنا كم تاونا تحبرت سمنا مالتيو واي كنو وي ايرتران عبد الجزل لنا في سوشيال ميديا ونا تعاقبو نترت له نغازتنياوي سرارحا كنسرح قيلنا دو ولا لوارة لصق حجي كمكر بهاجرنا ولا دقت نتزل لها حونا سلمتي حواف لنا بزي نصور دخانة كم زعانة تيجي كل زنقورة دلنا أبغى لك لقطة أخذ يوم سوشيال ميديا يوتيوب of course نزارو دلنا بلاتين زدي كتقوم الوي كزارو لون خذ يوم أنا وي أبينا قلت لي بخيرنا زلنا لك تحسب حجي أم تايد حتى كازله كم قادت نيات بزحت له حواتنا بدك كازله بلاتفورم مناتهم أوكي information balance تكون information source neutral source no إلى أبولو خيكوني أبي بخيرنا لك تحسب كم جورناليست هو طبق حتى عندي في مجمريا أتي أم بلمد زبها الجيجا كدقم سلازي ولو خنتصر سلازلو أبز كله بلاتفورمز زنات فوزلو سوات غازيتين تايكون غازيتين لنا أبز ساقوات راح يخان حدا تسلي مود غازاو تخص ملات كتوصل تخيل ساقو نحد ملات قيحي يتاتشاكوري لكا توصل تخيل ولا يتاباري لكا توصل تخيل ساقوات راح ጋዜጠኝነት ግን ሳጓ አይኮነን በስነ ስርዓት ሳይንስ ስለዚህ እቲ ጋዜጠኝነት አይኮነን ሓሲሩ ዘሎ ጋዜጠኝነት ከይበፅሑ ከለው ንዝሓስቦ ቦታ ንሕና ብዓይኒ ጋዜጠኛታት ጌርና ኣቆሚጥና ዘይግባእ መዐቀኒ ነቐምጠሎም እሞ እሳቶም ከዓ ሓቂ መሲሎም ንሕና ጋዜጠኛታት ኢሎም ኣርእስቶም ጅሙር ዝረቦ ሽዑ ከም ሳጓ ይወስደዋ ሳ ማለት ስለዚ ብስነ ስርዓት ኣነ ደሓስቦ እሞ ግን ከዓ መስተኻልእ ዘለካ ታስክስ ዘይተራኽበሉ እምበር ደሓስቦ መደባት ኣብ ቀረባ ግዜ እንታይ እዩ ንብሙልኦም ነዞም ኣክቲቪስት ዘለዉ ሶሻል ሚድያ ዘለዉ ኣትሊስት ክራሽ ኮርስ ክወሃቦም ክኽእል ኣለዉ እጂ ንሕና ከም ሓደ ትካል ፕላትፎርም ኢኻ ትፈጥር መምሃራን ኣለዉ ኣብዚ ሽወደን
حدا سلطنا خم هارموني ميديا هيبنا نيرنا أبتا هارموني ميديا نلعل إسران قلن سبات سلطنا تبلنا زنبرت سب أبي إثيوبيا أنا حدا يونيفرسيتي دين زنبرت بجورناليزم ماستر زنبرة نشوه دنكا كالاي ماستر كتقبر زمت سب نت كورسس بتقرينيا الداليا تمهرب نير إسران قلن سبات سلطنا نبنيرنا أبقى بأفريقيا هجرات يونيفرسيتي بي اتش دي زقبر زلو أحوات أو قينهم بأونلاين زقبوا سلطناتات نيرو نتوم بيزك جورناليزم ethics ناي جورناليزم زيتات قرب ولا جورناليزم أين بولو جن أب ميديا سقع زوت زهالو صعبين نايت زخدو جيجا من جدي انتاي كخون كم زخيل بحد كرأيهم كخيل الله أمتي خاسي ما نم هاجر كم فرسي نايلو أيكون الناب شجر زاتو كم حبرة سب كن هذا نختان استخونك قدمتهم حبرة سب كهان تيل كبلاتفورم تتحزم زل خاسبات حلافنتهم زفلتو أتي إتيك نايتي عودي ون ما بقتاوي زخونا أفلت أزلهم كل يقبل لذي أب جورناليزم مزينا انتاي خوين ኣለዉ ብዙሓት ኣሕዋት ነዛርቦም ዓቕሚ ዘለዎም ብቕዓት ዘለዎም ዋደይት መፁ ንስኹም እዚ ዘይትሕብሩ ትብሎ ኣይ ሰብና ሎሚ ቁም ነገር ኣይሰምዐኒ ሰብና ሎሚ ኣብ ናይ ምዝንጋዕ ኣብ ገለ እዩ ዝኸይድ ዘሎ ይኸዱ ይፍትኑ ገለ ገብሩ እሞ ትሪዮ 1,000 2,000 ገለ ጥራሕ ምስ ረኣዮ ተስፋ ቆሪፆም ናይ መግዳፍ ነገር እውን ኣሎ ዓቕሚ ዘሎ ምክንያቱ እንታይ ኢኻ ተስፋ ዘቆርፆም እታ ግዜ ባዕደጥፍዋ ኣብቲ ስርሖም ኣብቲ ዩኒቨርሲቲ ድምህርዎ ብገለ ከይዶም ካልእ ኣድማዕ ነገር ክገብሩ ዝኽእሉ እዩ ስለዚ ዘለና ሕጂ ጋብ ንምፅባብ እንታይ እዩ ነቶም ኣክቲቭ ዘለዉ ኣብ ሶሻል ሚድያ ኣብነት ክበካሲ ሓደ ናይ ሽወደን ካምፓኒ ብዚ እንታይ ደልዩ ነተዘራረብቲ ቋንቋ ትግርኛ ብደረጃ ዩሮፕ ክበፅሖም ደልዩ ሕጂ ኮንታክት ገብሩና እሞ መኒ ኢንፍሉዌንሻል ሰብ ዘለኩም ኣብ ዩሮፕ ዊ ኣር ሬዲ ቱ ፔይ ግን ናቱ ዝበዝሐ ፎሎወርስ ተለውዎ ዊ ዋንት ቱ ሪች ት ካስተመር ኢሎም ሓቲቶም مستدلية أتوم زبزة حزلهم سي they don't have any registration system tax خفيلهم سي invoices سودو أي كلهم كوينه أجتهم كامبان على أنت يقولنا كم تكلم دم ساقم ديل كنجبر ساقم نعوم كفولوا من ساقم كن invoice تجبرنا أنا أنتي ما له زيج إذا كله بلاتفورم فتيركا إذا كله صعب فتيركا نمنتاي خم حدا تكال كير كاسي ناي اوتوت منشخا وبوعل بينفويس قال خد قبر ليت فد نو هاو يلنا يزو لذي نتحس كهذا اللي نجر كيلكا كاو صاقن معري خيد زغبا نبر بقعتات يلا كمي يركا بيزنس ديل تعصو مس كاستمرز بخمي من قدي خاخد قلت صلهم تتغبرو اتي زهبو خازلو سرحات بخمي من قدي خاخد يلا انتاي مالتي بوزيتيف نجر كابت بتصيحهم مدلو غيرهم مزلو نجر كمان سي بوزيتيف نجر كغبرن تجميرهم من البت خمس ابالو يلمسي شيفت انت غبر خابز نريو زلنا معلتاوي حزب زتافان النجرات زخي خالد اتي مويا جورناليزم وندافلت كي خلخا بسن كتب هاجرنا زتفطره غازيطينياتاتنا حبرتسبنا زوردو زلو كله ريخاخا سب كاب غازيطينينت ناب اكتيفيزم يصري ولا تغازيطينيا زبحال غازيطينينت متي بيونيفرسيتي درجه استمهره نتب هاجر زلو ነገር ادرس كغبر كبل نتي ethics ناي جورناليزم تختيل واي خيد يلا معناته كما اكل قالسي كما اكل اكتيفيزم غير سلازريو معناته ولا اندافلت قال حوات قالو بزدقه اب عاوز جورناليزم استمهروا الصرحو تايبلو ازيف حدا روغو هاجر كم زلنا انور كنتات كم زلنا خوينم نمنتا ethics ناي جورناليزم 100% دين خطلو كمزكو يغبرني كمزكو خونيرو نيتراليتي قال بزح حتى حجتاي خاطري سب everyone is getting sandwiched among the خلطه interests إذا أكتيفيست ده هتكون تدلي ولا هم غازيتينيا ده حبرتسب ده هتنكح تدلي ويسنا إنكم جنريت مقبر بلاتفورم ده هتفتر كم أنتوا قاين بروفوكاتيف هتكون نظام نايزم نايتيبيا يناس مانيادو مندو كم اللون عليهم زم أبانا خمن يمنيرهم مستوى تلقى أمان كيدر فينا بس كمبيوتر كيوت أمبر كم بالد كم يجر كسبت إكب عند حد أخوين تحسب لو مزبلك صباح انصار 180 ديجري خير كاتبل تسبق ستيل سمعك انا كل شيء عزبلو انتاي عند حد اخ سمع زي بقول له صبق او انتاو نجر زي بقول له خوينو نمنتاي دينا نحنا تسرحت
أبا هاجرنا بسلام كنبر كنمهار كنسرح سلازي قالنا قد هاجر ملو قد فينا واتينا حنترم أتي تسمع بحنت بلاتفورم ناي سوشيال ميديا ديت فوتو نجار زرا تحت قبر كفتو تراناتو بجبري خاطريو تقربو دلخا أي تمتنا نانيخا كومو خوينو غاخي كينا تسبكا زيادة أنا محايش أنا تحديد كان كراش كورسز كدلي توم غازي تنيا تزبهلو بعودي بمصنعة دبصحو كبابزي أفتح عود سرحنا زيادة ندمع إلهم يلوكسيو غازي تنيا كله خا زنطفو تخوينهم كا أكتيفيزم يحوص أكتيفيزم مسو تحوص خا سايد وصدو مالتي سلازي لك غازي تنيا تتكبر على زول النت يا بالله اوكي هم صحيح فات كابت حدا نعي كل زي كوشن قبرني مبزحته السوشيال ميديا على عبيت الموضوع مثال حجي عبيت له نموذج زي نطفوا على السوشيال ميديا مالتي في اللايف نتي انا من سالي حجي بوليتيكا انا نحط لنا دنب تقاوم بدك زلو مبزحت زي نهار دن عبيتي تكالات نيتورك الريخانا بيروبا زلو على امريكا خنالا سرحنا جورناليزم كمان على سخات فولتو زخونا مدب وزير بوليتيكا ودب دي ولا كوميونيتي بعلو ترانسبيرنسي تشيك اند بالانسز مبزحت ጊዜ ናፃነትኩም ጣኑ ጅድ ገለጽካዮ ሚድያ ተሊካዩ ብርሃን ዘለካ ዝበዝሐ ግዜ ኣካውንታብሊቲ ዝሓትት መን እዩ ሚድያ እዩ ሰብ ክመርፁ ድዋ ዝምዕብል ሃገርና ምሽ ኣብ ዘለና ያ ምዕብል ሃገር ስዊድን ወላ ካናዳ ኣሜሪካ ርእዮም who actually put them in check and balances journalism ኣብዚ ንህና ንጥፈታት ዘሎ ብደገ ደንበ ተቃውሞ ንሪኦ ግን መብዛሕቲ ግዜ እቲ ንሕና sympathizer ናይቲ movement ንኸውን completely is this نحبرتسبنا one correct me if I'm wrong or not نحن خير حتى كازله تدري يعني دري كازله قداماي نهزب نطقمو دلنا ንምንታይ ካልእ ሓወሲ ትካል ተለያ ትካዊ ሓደ ዓይነት ፓርቲ ተለይካ I think ከም ጋዜጠኛ ሓይተካ እቲ ህዝቢ ክሓቶ ዝግቦየ ከማዕብለካ ዝኽእል እምበር ምስኻ ኮይነ እንድሕር ኣጆኻ ድብልካት I don't know get me do you know what I'm trying to say يا عمين انتهي مسلكات لك يا خد لها مالت انتهي تعانتو يدول كو ياتيو اب اكتيفيزم تخيدكا السخا تخالا خالا نايتي اكتيفيست جروب تبليخا impartiality كل شيء اساس سايد وسيد كا تخيد كان هجمر كله اوكي اب كم زخونتات شعوب نت حبرتسب كل سايد ني حدا ستوري نخير ايخا تحاسيو زلخ اوكي زي ابنت زهوبو نيرو ابزي leadership course نيرو management ابزي شو ودن دخدنا ياسي ابوس ابنت صبق زهابنا نز تبلو زلخ رايه انا نتسخن فيت نفيت كوفي لنا لنا حجي انا قطر شديش تصحيفه بزي اسخن انت خاطري قطر جعت خاطري سلازم انا لك على صات شعت تقبل لي انا شديش تقبل سلازم تناتك شعت جدا شديش تكون على اللوام انت انا لك انا نقول ወይ ወንስኻልክ ንኽትብሉ እታ ሽዱሽተ ዝሪኣ ዘለኹስ ትሽዓተ ያህል ክብል ኣለኒ ኣብ ሓደ ጉዳይ ብናይ ኣንግል ትሪኦ ነቲ ጉዳይ እምበር ክልቴኻ ልክዕ ክትብሉ ከም ትኽእል ንቡር ኣይኮነን ኣብ ሕብረተሰብና ስኻ ልክዕ ንኽትብሉስ ኣነ ጌገኛ ክኸውን ኣለኒ ወይ ከዓኒ ስኻ 100% ርግፀኛ ኢኻ እታ ቁፅሪ ትሪኣ ዘለኻ ትሽዓተ እያ ኣነ ኸ መረ 100% ርግፀኛ እያ እታ ቁፅሪ እዚኣ ዘለኹ ሽዱሽተ እያ ስለዚ كلتنا 100% رجعتنيات سلزخناس اتخال أي تحدي يحسوا له مالت أيكون ويجاقل له مالت أيكون التميديا كم يخون زجبون يرتخون زجبا صغار هجي مور أدفانس النجاري خد قيد الله investigative journalism خد قيد الله investigative journalism سايد كي وصلت كانت فاكت راح كي كات تاريخ أنا بحزب تقرب قال زي أم نور كنتات أبها قرنا مسأتناون كم زي قرب كالكولس بارتناي ماتس غير كحزوبو كدلي مغنياتو لمودا يكون احمر السنه لومي حابنتك بكا وزح حابنتك بكا خلي بز قداي نوي حمتا زرانا سقع تمالي منكم ازدو ازجيغنادو غلدو خبلو زصن حسب بحساب كابون فلي زبل نجر تقريبو بحنت رفدي زون كلهم حمتات كنو دو زصنحو او ديقوم ابزا مالي تحمس يمزو إيه تنزبلن رئيتو
ምናልባት ኮሰን መድሓና ሃገር መድሓኒ ህዝቢ መድሓኒ ዓለሙን ክኾና ክእል ኣብ ከይዱ እንድሕር ደኣ ግን ንሓደ ዝተፈለየ ሓሳብ ኣምፂኻ ባይታ ትኸልኦ ኾንካ ካበይ ዳ እሞ ክመፅእ እቲ ዝሓሸ ተዕርያ ተሃሲናያ ዘለና ሕጂ ናብኡ ናብቲ ቀንዲ ክወስደከ ኣብዛ ሰዓት እዚኣ ሜይንስትሪም ሚድያ ዝበሃል ንዓይ ዝረኣየኒ የብልና ሜይንስትሪም ሚድያ እንታይ ማለት እየ ኩሉ ሃይማኖት ኩሉ ኣውራጃ ኩሉ ውድብ ኩሉ ፖለቲካዊ ርእይቶ ዘለዎ ደጋፊ ተቃዋሚ ብሓባር ዝሪኦ ናይ ሓባር ፕላትፎርም የብልና ቢኢት ኣብ ሃገር ወላ ኣብ ስደት ዝብ ደገ ወፂኡ ዘሎ ተሰዲዱ ክንደይ ካብኡ ሓዳሲ ኤርትራ ዶ ቲቪኤን ሬድዮ ከይዱ ክርኢ ሕጂ ወይ ከዓ ኣብዚ መፂ እውን ኩሉ ብሓባር ዝሪኦ ናይ ሓባር እንታይ እዩ ዘለና እቲ ተቃውሞ ዝበሃል ኣብቲ ተቃውሞ ዘለዋ ይድግፍ ይሕግዝ ገለ እቲ መንግስቲ ዝበሃል ኣብቲ ከይዱ ይድግፍ ክልቲኦም ኣዚፍ ክልተ በበይነን ዓይነት ኤርትራ ዘለዋ ክመስል በበይኑ ዓይነት ስእሊ ይህቦኻ ኣይ እዚ ትብሎ ዘለኹም ልክዕ ኣይኮነን ኣብዚ ብዝኮ ልክዕ ኣሎ ተልካ ዋንደይ ተኣኽለካ ስኻ ኣልዑል ኣቢሎም ህግደፍ ክብሉኻ ንዓኻ ወይ ከዓ ነቲ ደጋፊ ህግደፍ ዋ እሞ ብዓድና እኮ ጌጋ ኣሎ እዩ ማለት እዚስ ንሪኦ ዘለና ጌጋ እኮ እዩ ንምንታይ እዚ ደኣ ምሕባእ እንተኢልካ ከዓ ብሓንቲ ረፍዲ ልዕል ኣቢሎም ከዓ ንዓኻ ከዓ ከዲዑ እንዲ ሃገር ተቃይሙ እንዲ ገለ ከዓ ክኸዱ ክእልን ስለዚ ነቲ ትብሎ ዘለካ ደረጃ ናይ ኢንቨስቲጌቲቭ ጆርናሊዝም ኣብቲ ጉዳይ ማእከላይ መርገፂ ወሲድካ ኣብ ፋክቲ ተመርኪዝካ ጥራሕ ምኻድ ገለ ገና ርሑቕ ኢና ዘለና ንኸምኡ ንእሽተይ ኣንፈት ኣብ ትወስድ ግዜ ናብኡ ገፁ ዝኸይድ ኣብቲ ናትካ ተራፍቲ ሜድያ ሕቶ ምልክት እዮም ዘቐምጡ እንታይ መገማነሱ ኣይ እሱ እኮ ትግቡእ ናይ ሜድያ ስራሕ እኮ ዝገብሮ ዘሎ ኢሉ ዲፈንድ ክንዲ ዝገብረካ እቲ ሜድያ እውን እንታይ ይብል እዚኣ ሰብ ከተኽስረና እዚኣ ከምዚኣ ተኢልናስ እዚኦም ከምዚ ክኾኑ እዮም ከምዚ ተኢልናስ ዝውድብ ክቅየም እዩ ከምዚ ተኢልናስ እዚኦም ማሕበር ከም ዝኮኑ እዮም እንዳበልካ እስኻ ባዕልኻ ሰልፍ ሰንሰርሽፕ እንዳገበርካ ትኸይድ ማለት ከመይ ጌርና ደኣ እሞ ሕጂ ንምሳሌ ኣብ ዳያስፖራ ዘላ ነጥፍ ኣብ ሚድያ ማለት እዩ በሎ ከምዚ ዝገለፅካዮ እስኻ እንድሕር ለውጢ ዘልኻ ጆርናሊዝም ዘልኻ ቸክን ባላንስ ዘልኻ ኣብ ሃገርካ if you don't practice it ኣብ ደገ ከመይ ጌርካ ኢኻ እቲ ፍትሒ ድመፅእ ጆርናሊዝም ኩሉ ኣለዎ ጆርናሊስት ተደልዩ ፍትሒ እውን የለን እሱ ይኽሪኤልካ ትኽእል am I right that we going wrong ways well እንታይ እዩ ዝበሃል እቲ ሚድያ ወይ ከዓ እቲ ፕረስ ብዓብዩ እቲ ራብዓይ ፓወር እዩ ኦኬ እቲ ራብዓይ ፓወር እሱ እዩ ከምቲ ዝበልካዮ ሓንተ ወይ እቲ ዎችዶግ ናይቲ ሃገር ናይ ሚድያ ሜን ሮል ብመሰረቱ ሶሻል ሚድያ ዳሕራይ ተፈንጪሉ ዝወፀ ናይ ሚድያ ሜን ሮል ኦፒኒየን ቢልድ ምግባር when you build opinion it has to be based on fact جاوي خاتمت أبانا حجي جناي زري أدلله خمون وحوار ده شغلة كان تايو أنا خمس مثلا عالم شلح هاي بالحد نعلم كتشلح سنة من تاي مسلكة the science in these ده مسخان تاجد شكا مسلكة ده يجيبها قال الله مسلكة زلوا زي بمثيل كايكون تاي مالته إيه politics تاي everyone is entitled to his own opinion not to his own facts if you are entitled to your own fact then there is no science ምክንያቱ ብመፅናዕቲ ክትበፅሖ ዝግባእካ ነገር ኣነ ከም ዝመስለኒ ኣብዝናትና ሕጂ ብልምዲ ደረጃ ዝረአየ 900 ናይ ህዝብና እኮ ይቃወም እዩ ዘሎ ሎሚ ይብለካ ሓደ መፅእ እቲ ከዓ 900 ትድግፍ እዮም ደለው ብለካ ክልቲአን ደሚርካያን ከዓ 180 ከዓ 100 እንታይ ማለት እዩ ማለተይ ካበይ ኣምፂኻዮ ተልካ ኢኻ ዋ ኢታ ድግፍ ለጀሚርካ ኢኻ ዝብለካ ተኮይኑ እስኻ if you back then ልክዕ ኣይክመፅእ ስለዚ እቲ ሽግር ዝሪኦ ዘለኹ እንታይ ሕጂ ኣነ ሓደ ነቲ ክኸውን ዝግብኦ ንፈልጦ ክንገብሮ እንተኢልና ግን ዘምፆ ሳዕቤን እንትሪኦ ንኣሽቱ ኣብነታት መሃብኩኻ ኣብ ገለ ሚድያ ድበልኮስ ዘኮረዮም ንገለ ውድባት እንታይ ለሲ ደቂ 20 ደቂ 18 ደቂ 10 ገለ ከለዉ ንሜድያ ንቃልሲ ኢሎም ወፅኦም መን ጠሊሙ መን ተጠሊሙ ብዘየገድስ በታ ዝወፅዋ ንቃልሲ ዓዶም ከይኣተው ኣብ ስደት ይሞቱ ኣለዉ ስለዚ እሳቶም ኣማኸርቲ ኮይኖም ሓንሳብ ኢኻ መንእሰይ ትኸውን ኣብቲ ዕድሜኻ እውን ክትገብሮ ትኽእል እንደይትገብሮን እውን ቁሩብ ክትግምግሞ ኣለካ ነቶም ክጎዩ ዝኽእሉስ ብድሕሪት ኮይኖም ሓገዝቲ ይኹን እምበር ንሕና ከም ህዝቢ ኣብ ጌጋ ኢና ዘለና ደቂ 60 ሰብኡት ኣብ ማራቶን ሰዲድናስ
ቀዳሞት ዘይወፂልና ከዓ ነንፀርፅር ምክንያቱ ጎዮም እዮም እሶም ቀደም ገይሮም እዮም መን ጠሊሙ መን ተጠሊሙ ብዘየገድስ ግን እስኻ ኢኻ ሕጂ ክትገብር ትኽእል ክትገብር ከለኻ ብልክዕ ንክትገብርካ ምኩራት ኣለው ኣሰልጠንቲ ክኾነካ ዝኽእሉ ንዖም ትሰምዖም ካብኦም ትመሃር ከምዚ ክግበር ዝግባእ እዚ እንተደይተገይሩ ግን እዛ ንሪኣ ዘለና ቪሸስ ሰርክል እስያ ክትከይድ ሓደ ሰብ ይትረፍዶ ንኸረዳእካ ንኸተረድኦ ኣሸጋሪ ዝኾነ ውፅእ ኢሉ መፂኡ ኣነ ከም ዝመስለኒ ዓለም ትዘርየና እያ ዘላ ኢሉ ብዓለም ከዓ ይጅምር ዓለም ሽማ ጎረቤቶም ድያ ደላቶም ወላ ናይ ብሓቂ ነዛ ዓለም ኩላ እዩ ኣይትፈልጥን ኢኻ ማለተይ ገና ወላ ሓንቲ ከይረኣየ ከሎ ኣነ ናብራ ዛ ዓለም ኣፅዲእኒ ኣሎ ክንላገፅ ንብሎ ነበርና ካብዚ ዓለም ጠፊእካስ ኣስመራ ተትኸይድ ወይ ገለ ዝበሃል ዘረባ ንብሎ ነበርና ከምኡ ዓይነት ሜንታሊቲ ትርኢ ስለዚ ናብቲ ሕቶኻ ክምለስ እቲ ሶሻል ሚድያ ብግቡእ ክንጥቀመሉ ዘኽእል ብቕዓት የብልና እቲ ምሁር እቲ ዝተምሃረ ዓቕሚ ዘለዎ ነብሱ ካብቲ ዘይተምሃረ ሕብረተሰቡ ዲሶሽየት ገይሩ ኸይድ ኣሎ ስለዚ ነቲ ጋብ ኣብ መንጎ ዘሎ ከፅብብ ዝኽእል ፕላትፎርም ኣይተረኽበን ስለዚ እቲ ሓንቲ ክትግበር ዘለዋ ኢለ ዝኣምን እንታይ እዩ ኣብዘ ዘለዎ ሃገርቲ መንእሰይ ነቲ ናይቲ ሃገር ፀጋታት ይጠቀመሉ ይእቶ ምስ ኣተወ እንታይ ክጎድሎ ከም ዘሎ ክርኢ ብመንፅርቲ ዝጎደሎ ከዓ ክምልኦ ዘለዎ ነገር ከርክብ ክጓየ ምኽኣል ሕጂ ግን ከምኡ የለን ኣብዚ ኸድካዮ ከተማታት ናቱ ምትእኽኻባት ገይሩ ናቱ ሴግሪጌትድ ዝኾነ ሶሳይቲ ፈጢሩ ዝኸይድ ተኮይኑ ሰብ ክዓቢ ይክእል እዩ ምክንያቱ ዓቕሙ ብመንፅርቶም ናቱ ጉጅለ ጥራሕ ይርያ ካብኦም ኣይንሰንፍን እየ ካብኦም ኣይሓምቕን እየ እንዳበለ ነብሲ ዕጋበት ገይሩ ክኸይድ እዩ ስለዚ ሓላፍነት ክስምዖ ዘለዎ ብዚ እንታይ ኣብ ዩኒቨርሲቲ መምሃራን ዝኾኑ ናይ ጆርናሊዝም ገለ ኣሕዋት ኣለውና ብኡ ዝሰርሑ ኣሕዋት ኣለውና እዚኣቶም ኣትሊስት ነቲ ዳሜጅ ክቕነስ ከማን ነቶም ኣብ ሶሻል ሚድያ ነጢፎም ዝኸዱ ዘለዉ እሞ ኣሉታዊ ተራ ዝፃወቱ ከዓ ይበዝሑ ስለ ዘለዉ ፅባሕ ንግቦ ሓደጋ ከምፃልና ዝኽእል ነገር እውን ይምዕብል ስለ ዘሎ መዚ ንሪኦ ዘለና ኩሉ ሓደጋታት ንዖም ዝኸውን ክራሽ ኮርስ ኣዳሊኻ ሂብካ ካብዚ ትብሎ ደለኻ እዚ ከቕበሎ ከም ዝግባእ ወገን ወሲድካ ምኻድ ደው ክብል ከም ዘለዎ ንሓቂ ንፋክቲ ክኽየድ ከም ዘለዎ ብስነ ስርዓት ስልጠናታት ክወሃብ ዘለዎ መስለ እንተደየላ ኣሸጋሪ እሞ ኦፍኮርስ ሕጂ ብሰዓት እዚ ከም ትሪኦ ዘለካ ኣብኡ ኣይኮነን ንዓኻ መብዛሕትኡ ክሪኦ ከለኹ ኣሕዋትና ደቅና ህዝብና ብፍላይ ኣብ ሶሻል ሚድያ ዝረብ ነዋሪ ዝኾነ ብዛዕባ ኣውራጃውነት ሃይማኖት ድዩ ዋላ ቱ ኤክስትሪም ከማን ኣብ ፀርፍን ኣብ ገለን ኣትዩ what do you say to that? I don't know. I know ጠቂስካ ቅድም ኣቢልካ ማፃፅኣኻ እውን ግደ ኣለዎ ዓቕሚ ትምህርትኻ ነቕሓትካ ኢልካ ኢኸሞ what can we do ነዚ ነገራት እዚ ሲ ገሊኦም በፍልጦ እውን ኣይኮነን ገሊኦም ከምዚ ቅድሚ ሕጂ ዝገለፅካዮ ኣብ ኣኼባ ገፅ ንገፅ ክዛረብዎ ደይክእሉ ኣብ ሚድያ ዝዛረብዎ ካሜራ ዝዛረቡ which is million people can see it or thousands people can see it. What do you say? እንታይ ትብል ነዚ ወል እቲ ቀዳማይ ምናልባት መፅሓፍትና ዶክተር ሰላም ኪዳነ ድሰኣማሉ ሪሰርች ጌራ ዝበፅሓቶ እውን እንታይ እዩ ሪሃብሊቴት ዘይተገብረ ኮሌክቲቭ ትሮማ ኣለዎ ሕብረተሰብና ሕጂ ሓደ ግዜ እቲ ፍራስትሬሽን ናይ ውሽጡ ክቋፃፀሮ ከይከኣለ ምስ ተረፈ ዝገብሮ ኣክሽናት ኣሎ ካልእ ኩሉ ግደፎ ኣየነይቲ ጓል ኣንስተይቲ ኤርትራ እያ ኣብ ሃገርና ኣብ ከምዚ ፓብሊክ ሚድያ ገለ ሶሻል ሚድያ መጉደፎ ወላ ኣብቲ ገዛውታ ደፊራስ ኣብ ቅድሚ ደገ ገዛውታ እዚ ንሪኦ ዘለና ዘይኮነስ ወላ ክንዲ ፍርቂ ርብዑ ገለ ተርኢ ወላ ወዲ ተባዕታይ ንደገ ገዛውቲ ከዓ ዓበይቲ ተለውስ ክትለኣኾም እኳ ዳኣ ትሕጎስ ዝነበርካ ሕብረተሰብ ኢኻ ስለዚ መስቲ ግዜ ይሕር ይቕየር ስለ ዘሎ እቲ ድፍረት ብሱቕ ኢሉ ዝሓንደበት ዝመፅእ ዘሎ ኮይኑ ይኮነን ዝስማዓኒ ክሪኦ ከለኹ ብስራሕ ከዓ ነዊሕ ዓመት ኣብ ከምኡ ስለ ዝሰራሕኩ ኣብዚ ናይ ቦት ረፊጂስ ዝመፁ ኣብ 8 ሃገራት ዳኸልና ቴስቲሞኒ ንእክብ ነርና ኣብኡ ሕጂ ኢንተርቪው ከግብሮም ከለኹ ኣብ መንጎ ገሊኦም ምኽኺ በቃ ፊቕፊቕ ኢሎም ይህ እንተበልካዮ ኣነ ከምዚ ሰብኣይ መስለካ ኣነ ሙሽሙሽ ኣነ ከምዚ ከምዚ ኮየ ኮይነ ከምዚ ኮየ ኢሎም ምስ ነገሩኻ እሞ እዚ ሰብ እዚ ጥዑይ ከዛርበን ፀኒሑ ከምዝኸውን ተሎስ ኣብ ውሽጡ ማዕረኽ እንደይ በሰል ኣለዎ ኣብ ሽወደን ነብሶም ዝቆትሉ መንእሰያት ነይሮም ናብ ባቡር እንዳኣተው ብቲ 2015-16 እንታይ ተተባህለ ኣብ ሊብያ እንዳመፁ ዝተዓመፁ ደቂ ተባዕትዮ
أرختم أحواتهم أوز النبور زرعيهم متيم مابزي السخاد أنا أبو خستون دي خاص السخاد أنا أبو خستون دي خبلو ስለዚህ እዚ ቀይሩና ካብቲ መንበሪ ቀይሩና ብሉ እዚኦም ከዓ ንምንታይ ክንቅይረኩም እንታይ ኮንኩም ወላ ሓንቲ እሞ ወላ ሓንቲ ተኾንካ ይቅየርኒ ከይዶም ባቡርና ጥሩ ስጋ ክንዲ ዝብፅሕ ነይሩ ሕጂ እንታይ ማለት እየ ዘይተፈወሰ ኮሌክቲቭ ትሮማ ኣለና ኣብዚ መንግስታዊ ቤት ፅሕፈት ናይ ኣቦነት ናይ ቆልዓ ገለ ገንዘብ ሓገዝ በሲንግል ማም ሲለን ዝሓተታ ኣቦ ክፍርም ኣለዎ ንብሎ እቲ ቦ ግን ኣብ ሊብያ ዝዓመፀ እዩ ኣበይ ከም ዘሎ ይፍለጥን ካበይ ከይድካ ኢኻ ክትገብሮ ሕጂ ሰብ ፀርዎ ዝኸይድ ዘሎ ነገር ኣዝዩ ብዙሕ ስለ ዝኾነ እዚ ከዓ ሪሃብሊቴት ስለ ዘይተገብረ እዚ ከምዚ ዓይነት ሰብ ወፂብኡ ድገብሮ ዘሎ ነገራት ኩሉ ናይ ብንቡር ኣእምሮ ዘይኮነ ውፅኢት ናይቲ ኣብ ውሽጢ ዘሎ ፍራስትሬሽን ከምዚ እዚ ሕጂ some of them they take it as rehabilitation process በቃ ኣብ ዓድና ከለና ከማን ከምኡ ትረማ ከይሃለወስ መሕለፍ ግዜ ኢልካ ትገብሮም ነገራት ብዙሓት ነይረን ሕጂ ከዓ እዚ ብከምኡ ደረጃ ይኽየድ ስለ ዘሎ እቲ ኮሌክቲቭ ትሮማ ዝፈጥሮ ዘሎ ነገራት ይበሃል ብንቡር ኣእምሮ ዝግበር ዘሎ እዩ ኣይብልን እዚ ኩሉ ይኮነ እቲ ማጆሪቲ እቲ መንእሰይ ፀርፊ መራዩ ኣብዛ ሰዓት እዚኣስ ኣብነት ኩሉ ሻዕ ዝህባላ እንዳሰሓቅኩ ከምሮም ኢለ ነቶም መንእሰያት ሓደ ጋዜጠኛ ብሓደ ከባቢ ከይዱ ኣብዚ ዘለኹም መንእሰያት ስድታት ኢኹም ይብልኹም በዴኹም ትፃረፉ ይብልኹም እዚ ሓቂ ድዩ ኢሉ እንተሓተቶም ሲ መነዲ ኢኹም ኢልካ ኢሎም መለሶም ነጊ መሊሶም ምሉ ማለት ብግብርቲ ማለት ሕጂ እንታይ ማለት ክጅምር ከለኹ ወረብቲ ናተይ ፕላትፎርም ገለ ሕጂ እንታይ ይብል በጃኹም ፀርፊ ግደፉ ብሓሳብ ዝተፈለየ ነገር ተሎ ፀገም የለን ፀርፊ 20 ገለን ዓመት ተፀሪፍካ ወላ ሓንቲ ከምዘይኮነ ፀርፊ ስኢልካ ሓሊፍካ ኢኻ ትኸይድ ግን ኣትሊስት ክትፃረፍ ክትብል ሚስ ትገብሮ ነገር ከይህሉ ኣብ ከምኡ ገፅና ንኽይድ ስለዚ ሎሚ ናበይ ኢኻ ትኸይድ ሕጂ ከምዚ ኣብ ከምኡ የበፂሐ ሕጂ ኣበየናይ ሌቨል ዲስካሽን ትፈጥር እንታይ ኮይኑ ኣሎ መስለካ ሓምዘቕዘቕ ኢሉ ኣሎ ሎሚ ሕጂ ሓደስ እንታይ ኣላ ሓድሽ ነገር ኢሉ ኣብ ዩኒቨርሲቲ ሌክቸረር ዘሎ ደረጃ መፂኡ ዝኣትዎ ሩምሲ ቁሩብ ክዕግሶ ዘይክእል ዘረባ ሰገጥቅጥ ዘብለካ ፀርፊ ይሰምዕ ኣይፀንሕን ኢኸባ ኣይ ኣብ ደይ ቦታ ይኣትየ ኢሉ ይደልግስ ሽዑ እቶም ከልግሱ ዝኽእሉ መሰልገሱ እቶም ብፀርፊ ዘይሳነፉ ይተርፉ ማለት ሽዑ እቲ ካልእ ንዕኡ ከም ኢንተርቴይንመንት ርእይዎ እንጆ ይገብር ኢሉ ይድመፃው ግን ካብቲ ንቡር ሶሻል ፋብሪክ ናይቲ ሕብረተሰብና ኣዝና ንርሕቕ ከም ዘለና ውፅኢት ናይ ፍራስትሬሽን ናይ ትሮማ ገለ ምዃኑ ተገንዚብካ ብሕክምናዊ መዳይ ሓገዝ ዘድልዮ ሓገዝ እንዳረኸበ ኣየለን ተሪኢኻ እኮ ብዙሓት ኣእምሮ ተሸጊሮም መድሓኒት ዝወስዱ ገለ ማለት ከምኡ ብል ነይረ ቀደም ፓልቶክ ዝበሃል ምስ ከሎሲ ኣብዚ ፓልቶክሲ ኣይኪዩ ቴስት ገይሮም ዘእትው ነይሮም ተዝኾኑሲ ገረብሮም በለ ነይሩ ዝሩማት ምክንያቱ በቃ ክትሓልፎውን ብቕዓት ክህልወካ ኣለዎ ከምዚ ከም ኣብነት ኩሉ ሻዕ ዝጠቕሰሎ ኣብዚ መፅሓፍ ዝፀሓፍናይ ኣሎ ገና ፓብሊሽ ክንገብሮ ንብልሱ ዓላማ ንኤል ሳህለ ኣብ እተዓባብያ ቆልዑት ኣብ ስደትን ናቱ ቻሌንጅን ዝብል እዩ ኣብኡ ዝበፃሕክዎ ሕጂ እንታይ እቲ መረዳእታ ኩሉ ሻዕ I want to hear that part. The one ምስ ወዳእካ ክትነግረኒ ኣለካ ኦልሬዲ ኢትስ ሬዲ ናብ 7 ቋንቋ ተተርጊሙሎ ከም ማንዋል ኮይኑስ ትሬኒንግ ክገብረሉ ሰብ ብዝኽእል መንገዲ ኢና ነዳልዎ ዘለና ሕጂ ኣብኡ እንታይ ኢኻ ትርኢ ኩሉ ሻዕ እቲ ዓቢ ዝግብኦ እቲ ቆልዓ ደይኮነ እቲ ወላዲ ምክንያቱ ምርጫ ናይቲ ወላዲ ኣብዚ ምዕራብ ዓለም ነቲ ቆልዓ ከም ዝዓቢ ትገብሮ ዘሎ እስኻ ነቲ ሕብረተሰብ ተደይ በቂዕካዮ ተደይ ፈሊጥካዮ ንደቅኻ እቲ ክፈልጥዎ ዝግባእ ከተፍልጦም ኣይትኽእልን እያ እቲ ሲስተም ከዓ ብኸመይ ተሃኒፁ 8 ሰዓታት ኣብ መዓልቲ ብካሪክለም ተዳልዩ ሰራሕተኛታት ተዳልዩ በቲ ሰም ዝደልይዎ መንገዲ ክሃንፅዎም እንዳበዓሉ እቲ ንፉዕ ወላዲ ዝበሃል ማክሲመም ንደቁ ዝረኽቦም ኣብ መዓልቲ 4 ሰዓት ሰዓት 4 ካብ ቤት ትምህርቲ ተምፂዎም ስጋዕ ሰዓት 8 ምሸት እሰን ከማን ምሕምባስ ዲ ኩዕሶ ዲ ገለ ከኣትወኒ ኣክቲቪቲ ስለዚ ምስ ውላድካሲ ኣብ ሓደ ገዛ ኢኻ ዳኣ ትነብር እምበር ብሓደ የለኻ ደቂሱ 8 ሰዓት ዝሓልፈን ከተዕልሎ ባህሎ ከተፍልጦ ኣገባብ እውን ኣይትኽእልን እያ ስለዚ ወይ ነቲ ዘለኻዮ ሃገር ክትነብሮ ክትጠበቅዖ ትኽእል ኣለካ ኾኑ ነቲ ተጠቕሶ ነርካ ዓንተ ወይ ደቅና ሶሻል ሚድያ ገለ ናቶም ከዓ ካልእ እዩ ካልእ ሎምሲ
كنزاربولو زلنا خالي جيزي غمر استقتل علو زدليكا لينكس كسدلكا بريسيرش زوصح والله بإنجلش أتيها It's تنبوبو true. أب حدا لي شوبينج يونيفرسيتي باز تصنعيو انت تي لينك كسدلكا ذكر انت اي كنت ايديا لومي ديجيتال اودو هيد نبلو هنا ازي انتهينا نبلو اي دي اتش دي نبلو قلعسي ديجيتالي قدم حجي اودو هيد نبلو بزناتنا بتناتهم بحريات بزقوبرو ነገር ጥራሕ ዝረአ ዝነበረ ሎሚ ከዓ ዲጂታል ከምኡ ሽግር ተፈጢሩስ ብፍላይ ቲክቶክ ክልክል ገለ ዝሕሰብ በጀካ ትስለላዊ ስራሓቱ ገለ ንቆልዑት ኢንቶለራንት ገብሮም ኣሎ ደቅናስ 3 ዓመት ቆልዓ ኣላት ንጓለይ ቲክቶክ ክትከፍታን ክትሕልፍን መዓስ ያደው ትብል ኢኻ ትብል በቃ ሽዑታ ደው ትብለላኸ ሓንቲ ትፈትዋ ብንሽጣ ቆላ እንታይ ስንብት ነይራ ኣነ እዚ ናይ ሻምቦ ኮልጌት ሲ እዚ ናይ ኮልጌት ብራሽ እቲ ክሬም ንዑስ ብማኪና መፃወቲ ገይሮም ረግፆስ ንዑ ደጋጊምና ክትሪኦ ትርኢ ሕጂ እንታይ ትብል ሃው ከም ንሓንቲ ከምዚ ደጋጊሙ ሰብ ይርዮ እንታይ ማለት እዩ ኸኒ ማለት ስታግኔት ኣይገብር እንዲት ርእስኸ ካብኡ ውፂኻ ወሲድካ ኣክቲቪቲ ከተግብሮም ገለገለ ትኽእል ዲኻ ሕጂ እቲ ወላዲ ኣብቲ ዝነብሮ ዘሎ ሃገር ዘሎ ሓደጋታት ብብዝሒ ሃርሞኒ ሚድያ ንምንታይ ኢና ጌርና ኣብዚ ዘሎ ኣብቲ ዲጂታል ዓለም ክኣቱ ዘይክእል ብዙሕ ይስረቕ ይታለል ሓበሬታ ኣይፈልጥን ደይመሰለኒ እንዳበለ ክንደይ ይቅፅዕ ማይነር ጌጋታት ዝመስላ ዓበይቲ ኮንሲኮንስ ዘለወን ኣብ ሕጊ ነገራት ኣሎ ኣብ ኩሉ ሃገር ስለዚ እቲ ሰብ ዲጂታሊ ኣብ ምንታይ ፕላትፎርም ኣትዩ ክፈልጥ ዝግብኦ ኣብዚ ክፈልጠሉ ዘይክእል ነገር ግዜኡ እንዳሕለፈ ብዙሕ ነገር ይበኽሮ ማለት እዩ ስለዚ ንሕና ከም ሕብረተሰብ ኣብ ልክዕ መንገዲ የለና እዚ ኩሉ ፀርፊ ዝብል እንዲ ትሕተኻ እዚ ትሮማ እዩ በቃ ደው ከተብሎ ይትኽእል እያ ስለዚ ሓደ ሰብ ከምቲ ቅድሚ ሕጂ ዝበልኩ እየ መፂ ሕማቕ ፀርፊ ፀሪፉካ የቐኒየለ ይበሎ he will get shocked أنا كلنا عخايد يبلهم ده حكم يلومني تلعب كانوا مسود يبلهم لا أنت عادي يتصرف كامو يغني اللي والله يعني لا أنت صار تثبيته ود خمس مسبلك أو ود زبا خمس كتب لهم دمررت كده اللي انت تصبيه يغني اللي مسبلك كاي وانت يخبلك دنبرك سمع كاني خبت خكل صريفك أكو يخبلك أما براك أتي له تقول دايما أنت زي لكن أنت مليس كان لا عصفا يخمل سلك حجي نحنا ون ابت ترند خيكي ادم انت نتوم زتصارفوا قاله مساكين تاعنا عندهم سينم كمون يرب امنت زمناي انت نبلهم لمد نبرنا بعدنا مس اسروا ابت مجمريا سي اسيرهم قطقطون كمرمرون كلوس مسكيناي معسخون كسيطان كوي زغاغي كازلو لو مليسوم يحرقوا تمرمر تخال تمرمر تاكو بقى ابنتي غديف الله بالك توصو كويلي دمرمر دل بنصارو سغاي كون كان سيطان يزغاغي كازل سلازنا حدا نجر تامين كالو علامه انت لك كتكون ترح قصص كعوي اذا كله تصرفتات كن بعلامه يكون ناي فرستريشن ناي تروما ويدي وهلا بس I think after من مودة تأخذ هذا الخير of course بالعواد كنا ونتقص كان اللي خاب حافظ شو تي general speaking تاني مهرم على ناني دي الحجي أو قلة قلة in fact very important يعني in fact حتى زياون لكن إحنا نقول زلنا بفلاي السوشيال ميديا نتفزر بحبة السبب انتهي مسج نحلف على دكنا بتولد بفلاي عبز تولد كبرت هاللو بدنا إحنا عبز نحر كل جزء عب السوشيال ميديا هنا خن نتعرف البوليتيكا دي بخالق كديناسي انتهي تملت المهرم على دكنا ولا تي عملاح قوصهم ويفتعر قوصهم تتقرين صبق يرم زي مملحهم مهنيات انت سمعون يرم بو متنكا خبانا محدم أبزي يونيفرس مهارلوز نوركو جيزي تقرينيانا محرنيان قانقا مهرني يربتي كومين نايزا عدي بتبيت مرتتات نتوم أبزي زحابي قلعت قانقا دي مهاريان كم فورمال كم سابجكت بتبيت مرتي شعو أبو كم أبزي مهارلوز نوركو جيزي زستو عالكو نقرك توم قلعت ولدهم عم صوتوا بلمنا بيت مرتي نايموت موتي مخنياتو تمولدهم توانقاش ودن صبق جيرم تدي مليخمو كزاربو خلو تمعرقتهم يسمعوا أبخا ويادي غاسي كم زخبل خمزي لون دابلو نعمت ملو يم دواردو بسحقوهم قال موبني نملو أنا تايز بالنا بلا بإنجليش تقال كذكروا في التني نتوم قلعتسي
بقى يدهلوهم يشدوهم أبغاس كم زغبل كم زي سلازي أبو متيم ولدهم كرايو أيدلين أزي عرفن بوليتيكانا قالن كي يسمعوا خلوا سمعوا الله حدا حوين يرون قوم زمهرا قاتامي نتمهاروسي أقداس نت قانقا تقرينيا خردو قليلس شعور زي معالتي علم لخاو معالتو قانقا عدد زبلالو على إسران حدا تحساس دي قاله أو تأكيوان بزعبو زاربوهم زبل تواهيبو ممرحس قانقا تقرينياس نمنتا يخم تمهارو تبولو تنقل أتايبلو أدي أقديداتني أبو أقديد النمبر أنا سايم دلو أخوه نمنتا يتمهارو They مستوى speak تحت your mind. فترة Yeah. مغنيات نمنتا يب دحرت كاريكلم ريجولار ملء معالت تماهيرم عرقتهم تمشوا نغغزو مسكودو تريفهم يوم دمهارو دحراين تايب نحمش تمهارو حنت ساعه تبقى 10 دقيقه كما يكني خمس بالكات راح تودعك اجي اي تعي جرم اب معلقه علو زغول غيزي خوابو اي قله كبصوتهم كترفو بقى اريتيتد كوينهم يمنعوا دمهارو ስለዚህ ኣብ ልዕዚ እዚ ከምዚ ንብሎ ዘለና ካብ ወለዲ ምህዳም ናይቶም ቆልዑት እዚ ንፃረፎ እዚ ንብሎ ረኣዮ እንዶ ብምልኦም ዞም ተቃለስቲ ናይ ተጋድሎ ሓርነት ኤርትራ ዝነበሩ ምስ ደቆም እኩል ዝኾነ ግዜ ከይረኸቡ እዮም ዝቃልሲ ክብሉ ፍቆዶ ሃገር ክኸዱ ገለ ደሕልፍዎ ነይሮም እቶም ደቆም ከይረኣይዎም እዮም ዝግብዙ ግን እቶም ደቆም ነቲ ቃልሲ ክፅምበርዎ ይከኣሉ ምክንያቱ መሰምሃርዎም ነቶም ደቆም ምስ ተምሃሩ እቶም ቆልዑት نقول ነገር እንዳገምገምካ የዋፅዲ የዋፅን ልክዕዲ ልክዕ እንዳረገበሉ እዮም ድኾዱ ንወለዶም ተቕብሎም ጀሚሮም ዝገበዙ ሰውልካ ከደክም ደለኻ ለውጥ ክመፅእ ኣይክእልን በዚ ትኸድዎ ደለኹ ትማሊ ባዕለይ ታተለ ድዕበኻ ቆልዓስ ንዓይ ከም ዝኽትለኒ ይብል ኣብ ዝኸማ ጅራዮ እታ ኩሉ ሸዓት ዝብላ ነገር ካብ ዓድና እንታይ ጌጋ ነገር ሒዝና መፂና ኣለና ኣብ ሃገርና ልክዕ ኣይኮነን ልክዕ ኣቦኻ ይልክዕ ኣዴኻ ይልክዕ عب حوكاي لك قد جزاوت عبيت يوم لك you are never لك زغازي ولا اللي حق حيسك هلها نو كومي كونن ابو بزيات الجاجل لها تلك انا بقى بقى انا يسدنا الطرز بصحك معناته ام هيرو مخاخب قعو كمان مالتي جن من تا يقوم دبل دلو رئيسة امان النزهنت السخا بتتفلط ነገር ርግጠኛ እንትኾን ካጥራሕ በትትፈልጦ ነገር ውን ርግጠኛ ከም ዘይትኸውን ትኾንካ ዘን ኩሉ ነገር ከ ተጥፍእ ስለዚ ነዞም ደቅና እንታይ ንምህሮም ኣለና ወል እቲ ጽቡቕ ነገር ከም ዝበልክዎ ኩሉ ዝንኾኖ እንተዝፈልጥዎ ነይሮም እንታይ መኽብል ዝያዳ መሃደሙና ብደይብኡ ኸማንሲ 8 ሰዓት በቲ ዝደልይዎ መንገዲ ኢንዶክትራይን እንዳገበርዎ ኣብቲ ትምህርቲ ስርዓታት ካብ ንዓና ነቲ ዝነብርዎ ሕብረተሰብን ሃገርን ካሪክለምን ይቆርቡ ስለዚ እዚ ንገብሮ ዘለና ሓንፍሽፍሽ ተሰሚዑ ምኻሞ ዝያዳ ምሳና ዝኾነ ይኹን ምትእስሳር ክህልዎም ኣይደልን ሕጂ እንታይ ኻ ትርኢ ብዚ ምዕራብ ዓለም ደቆም ባዕሎም ወሊዶም ዘዕበይዎምሲ ንወለዶም ድሑራት ከም ዝኾኑ ከም ዘይርድኡ ንዓለም ብናቶም ፀቢብ መንገዲ ከም ዝርዩ ገይሮም ክርኢ ኢኻ ትርኢ ካበይ መፂእ ስለዚ ክቕየር እንተኮይኑ ኣብ መንጎ ደቅኻን ኣብ መንጎኻን ዘሎ ናይ ንቕሓት ክደፎን ኣይትመል ናይ ንቕሓት ጋር ክፀብቅ ክኽእል ኣትሊስት ኢሂልካ ክትሰምዕ ክትክእል ኣለካ ክዛረበካ ከሎ ውላድካ ቀዳምነት ሂብካ ወዝ ወደይ ኣምሂርካዮ ሰዲድካዮ ተማሂሩ መፂኡ እዚ ዘዋፅእ ክብለካ ከሎ ተደይ ሰሚዕካዮ ከመይ ገይሩ ርእሰ ተኣማንነት ክሃንፅ ይኽእል ስለዚ ብዙሕ ኣብቲ መፅሓፍ ዝጠቐስናዮ ነገር ኣሎ ቆልዑት ሕደጉ ሽወ ደንገለ ዝበሃል ዘረባ ብዙሕ ነይሩ وانا دايد نير ولد قدا زي يحلقون كاقول زحدو نتم ولد دي وزدو معنات ولادي حاجه زد ليرل اتي ويسترن فاليو ديت فولت انتون كا موت نبرت لها ولا بعد ما يهريمو بزصلان حيز كا تزار مالك and that will not work ስለዚህ ደቅና እንታይ ይመሃሩሎ እንተልካኒ እሳቶም ብናቶም መጠን ዓቕሚ እቲ ሶሻል ሚዲያ ከንዖም ካ ኔጌቲቭሊ ኣፌክትድ ገብሮም ብዙሓት ንኣብነት ኣብ ሽወደን ክሪሚናሊቲ ብዙሕ ዓብይ ኢሹ ኮይኑ ብደረጃ ኤውሮፓ መን እዮም ቶም ቆልዑት ሶማላውያን ኤርትራውያን ገለ ብብዝሒ እሳቶም ኢኻ ዜና ክወፅእ ከሎ እሱ ኢኻ ትርኢ እንታይ ማለት እዩ ስለምንታይ ናብኡ ድኾን ዘሎ እቲ ወላዲ እቲ ክገብሮ ዝኽእል ነገር ወላ ገይሩ ኸማንሲ እቲ ሲስተም ኣይሓግዞን ኣሎ እንዳይሕግዘካ ሲስተምካ ካብ ወረደና ንዘራረየሊ ኢልካ ከም ሕብረተሰብ ኮሚኒቲ ድልድል ፈጢርካ
ما أنت تقصال إن أنت نايدك خاجرير كخند الحساب السوني حساب يعني كم حبرة حساب كبير كاس كابزي لعبنا تندع صبا كدام سنبت قام قد تمورا ميلك أكباب هاي ما نتم كتمورا ميلك أكباب سبورتي لك أكباب الله لي يومنا نحن صباح نقوكو ولا حدا ديم نابرا ديم كقبرونكو كفالو تخول لهم من أبي الله تدي لكن أبتزول majority society أتيهم توحيدهم كيدهم صباح نقول نعم صح دكنا نابكم زخد الله دكنا نابكم زخد الله وندابل كم نصرت تايمو ترجم well said. ስለዚህ ዋጋ ናይቲ ዝኸፈል ዝወሰድካ መርገፂ ኣብ ዘይፈልጥዋ ሃገር ክትወልዶምን ከተዕብዮምን ዝወሰንካዮ ውሳኔ ዋጋ ናቱ ክትከፍል ድልው ክትከውን ይግባእ ግን ከምኡ ብዙሕ ግዜ ይኸይድ የለን Thank you. Well said. ናይ መጨረሻ እዚ ኣብ ሶሻል ሚድያ ሕጂ ብዙሕ ነጥፍ ዘሎ ኣብ ደንበ ተቃውሞ ተሪኢኻዮ ናይ ብርጌድ ንሓመዱ ማለት እዩ ሶሻል ሚድያ ብርጌድ ንሓመዱ ብኸመይ ይጥቀሙሉ ኣለዉ ብኸመይ ከትሪኦ እስኻ ጉድኣቱ ዶ በዝሕ ጥቕሙ ወይ ኣብ ገለገለ ነዊሕ ዓመታት ተቃውሞ ኣሕዋትና ኣለዉ 30 ካብ 81 ማለት እዩ ስጋብ ተወሰነ እዋን እኳ ሶሻል ሚድያ ይነበረ ባክ ነደይ ማለት እዩ ኣብዚ እዋን ኣብ ናይ ብርጌድ ንሓመዱ ትሪኦ ዘለካ ምቅታል ኣብ በዓል እስራኤል ኣሕዋት ንኣሕዋት which is very sad ከምኡ እውን ናይ ኣውራጃ ፀፍታት ወይ ኣውድ ዝረብ ዘረባታት ብኸመይ ትጥምቶ እስኻ ከም ጋዜጠኛ ከም ተዓዛባይ እንታይ ሪኦ ዘለካ እሱቲ ኣበናይ ደረጃ ወሪድና ከም ዘለና ዘርእየካ እዩ እሱቲ ብርጌድ ንሓመዱ ጥራሕ ዘይኮነ መብዛሕቱ እቲ ሶሻል ሚድያ ዝወፅእ እሞ እቲ ያንግ ጀነሬሽን እቲ ሚድል ክላስ ከዓ ማለት ብዕድመ ደረጃ ዘሎ እሞ ኣካዳሚካሊ ኣቺቭ ዘይገበረ ክትሰምዖ ወላ ክትሰምዖ ከማ እንደክንክነካ ነገር ኢኻ እቲ ፀርፍታት ዝመፅእ ዳሕራይ ሕሰቦ ኩሉ ሻዕ ዝብሎ ነገር ከ ኣሎ ምሳኻ ዳኸየካ ምና እምበር ንዓይ ንዓኻንስ ብሚድዮ መሺጦምናሲ ከመይ ገይሩ ሓደ ኢፌክት ህልዎ ማለተይ ኣታ ዓብዱ ኣለና ኳድሬም ኩልካ መራ ኣለና ማለተይ እስኻሲ ምምሻጥ ኢሎም ማሳጅ እዮም ክገብሩልካ ኦኬ ንዓይ ከዓ ምምሻጥ ኢሎም ምምሻጥ ይኸውን ስለዚ በኣልማማ እዞም ኣውራጃ እዚኦም ከምዚኦም እዞም ዓዲ እዚኦም ከምዚኦም እዞም ሃይማኖት እዚኦም ከምዚኦም እንዳበልካ ዝኽየድ ኣባህላታት ብሚድዮ ንዓይ ንዓኻን ምምሻጥ ወይ ንዓኻን ንሓደ ኣፍሮ ወይ ንዓገለን ማለት እያ ከመይ ገይሩ ኸውንን ከመይ ገይረ ኸዳ ንኣብነት ትገብር ስቕ ኢለ ዛናተይ ምልእቲ ሓሲበ ውፉይ ደ ይበካ ኣብነት ንዓኻ ንውፉይ እንዳርዳ ብሚድዮ መሽጦምኹ እንታይ እዮም ክብሉ ናትካስ ኣለካ ዋፅማዕንሞ ኤንወይ ናበይ ክመፅእ ደልየ እቲ ምምጥዳን ናይቲ ነገር ክትሪኦ እየ በኣልማማ ኣብ ሓደ ሕብረተሰብ ኣብ ሓደ ከባቢ ኣብ ሓደ ሃይማኖት ኣብ ሓደ ሃገር ዘሎ ህዝቢ ሰራቅ ኣለዎ ዶክተር ኣለዎ ንፉዕ ኣለዎ ሃይማኖተኛ ኣለዎ ኩሉ ኣለዎ ስለዚ እዚ ኩሉ እዚ ከዓ ፀጋ ናይቲ ሃገር ወይ ሸኸም ናይቲ ሃገር እዚ ተዓ ኩሉ ሻዕ ዝፀልአ እንታይ እዩ በዚ ዝኸይድ ዘሎ ምክንያት ንሓደ እንዳጥፈ ሓደ እንዳነኣስ ሓደ ንሓደ እንዳንቋሸሸ ከይዱ ምዕብልቲ ሃገር ከዓ ክደሊ ከሎ ኢስ ኮንትራዲክተሪ ኣይከውንን ምክንያቱ መንፋዕቲ ናይ ዜጋ ነታ ሃገር ኣዕብያ ስንፍና ናይ ዜጋ ናይታ ሃገር ከዓ የድክማ ብከምዚ እንተደይ ሓሲብካ ንሕናን እሶም እንተልካ ሃገር ክህልዎ ኣይኮነ እዚ ሰብ ክፈልጦ ኣለዎ እዚ ዝጅመር ዘሎ ንእሽተይ ምስሊ ናይቲ ዓብይ ሓደጋ ኣብ ቅድሜና ዘሎ ሰብ ክዝንግዑ ኣብ እስራኤል ጥራሕ ኮይኑ ዝተርፍ ነገር ኣይኮነ እዚ ጉዳይ ስለዚ ሕጂ እውን ቀፃሊ ብቲ መደባተይ ክብሎ ዝፍትን ዘለኹ እንታይ ሶሻል ሚድያ ነዚ የጋድድ ኣሎ ወይ የጋድድ ኣሎ እቶም ፕላትፎርም ሒዞም ንዑ ዘጋድዱ ዘለዉ ከሳዕቤኑ ርድኦም ዲ ኣይመስለንን ምክንያቱ ሳዕቤኑ ክርድኦም ዘኽእል ኣካዳሚያዊ ድሕረ ባይታ የብሎም ኣብ ሚድያ ሶሻል ሚድያ ወፂኻ ዲ ወላ ኣብ ሜይንስትሪም ሚድያ ወፂኻ ክበሃል ዝከኣልን ክበሃል ዘይከኣልን رأيه مو على حدا جزء تايري صبغ عركم زنبر قال مستبأسومسي كيدهم نعون تاينيرو عبر قال دليل مامتيهم قال لهم نعوق بقى هم زنريو كل شعب كاركتر اساسينيشن هي أزي أخي براي بتقبون أنا بحد حبرت مغنياتو كتفالا لزلك أسخا بحساب مغنياتو تسقايكو بحساب مفللا زبالة حسابك يا خاطر متس نتناتي عند حساب عند حدا زي تقبلك
نعيت زي تقبل كان انت خاط قبر النمان الله تفتير يا فتاري يفتيرني سبي رأس لأني مر لأني زي مثلا إنك حسب بنتعنت قال تقندي إذا خسرنا يا خم إرتراويان أنت يا مسلكة تافت أرز هبنا زعبيت سكة كم سب بنتعنت كنا نكسر كم سب بنتعنت كنا حسب كم سب كي تشعرنا زي مثلا ريتونا خنهب جلز نبرة نجرزي كم زتعرف خوي بمشقرار بمفررح بابوشتا هاجر بمأسرت قال أبدك خان تاي قدسك بزبلون نتي علاماتهم كبلو نتي سب حسابه خيكل أجي تايم لك حساب ما أنت قال لي تكبر قال ما أنت قديش أنا قبزيلنا حق تزاريبنا خنصلع حق تزاريبنا خنصلع تبل زربات تمسي سب تاي مريض صلى مالتي نخي صلع تلبام تم تزي لبام كا رغب ما سبلك عد بيت حمتي أباينا ما خنت ترف مبر عدكم ويتاع لك تصنحس حدا دقافي زبوله مص تيلو مزد انت تقبر نير كايلو خي ترترو بعد غمي قريب كام زبوله بابا بالعسى يزلو بل كما يرك يا حاجه نزغت امنو اب قالسي اب قلب كل نغرات مالك ስለዚህ ናበይ ከም ጻካ ደልያም ድል ደለኹ ፕላትፎርምና እቲ ሶሻል ሚዲያ ዘሎ ወላቲ መብዛሕቱ በትልክዕ መንገዲ ይኸይድ የለ حتى أبنت كريدي أرينا سلزلنا كم أبنت ريدي أرينا هنا ريدي أرينا كابتن مولتن نت مدب نت بروجرام نتي نت فاونديشن حجزتن طلبات الله مخنياتو تمويا غازيطኝነት بتلكع منقدي እንዳተግበረ خيد الله ريدي أرينا كقصل تخوين أبكم مزفتنولو ጊዜ እቲ ህዝብናቱ كم زي تقالاسي كم من بريزيدنت إسياس أفورقي لا تنبيبا ريدي أرينا نايتم غازيتنيا تاو زلو رئيتو يكونن ولقاوتس ግን ሓደ ከም ትካል ክብሎ ዘለዎ ጠለባት ኣለዎ ስለምንታይ ብድሕሪት ካብኡ ዝሓትት ንኣካል ስለዘሎ ብኸመይ ትሰርሑ ኣለኹም እቲ ሞያ ብልክዕ ዶ ይትግበር ኣሎ ገለን ዝብል ኣካል ኣሎ ተኻልእ ግን ውልቀ ሰባት ትውንኖ ይኹን ናይቲ ውልቀ ሰብ ወለንታ تمركزي يخيل كمز خمي جركا تبل كمز خمي جركا تبلن زبله سلازي لك أخذ كي سلاز فتنكا تحبرت سب كي قبلك خيلي أتلك ما حد مفتان كاسي كم نبور هاي رايو زي النبوري مغنيات كله تقال أبدا صلولات كيت كاسي كله بطرح نفسهم تلو مسكنا كاتاتي خيام مسكنا انتهي داخويني شاركم نفس لقيبو مسيهم كلها حجي الماجوريتي ميديا بس زقودو زله هلق درجة عندها اسخا بروفيشنال كتكون ابس فتن كالو غيزي سوري تو سيت جن اب لونج تيرم ريدي ارينا كقصلا يكون مغنياتو ناتو فولوور كما يخيد الله تسرحو زلو تيفرت تقبرو بزح كنسو تهزب نعو ندحردا ابريشيت زي قبرو خوينو نعو وسيدو زي تقوم اللي تخوينو وان داي دو لكم كتحسبهم ولا زغنا ولا فاندرستلون تقبليهم فايزوي كندي سبي زكاتات لكم نزم دب كبار كم تخال كل مسيلهم وكندزب كمز تتبايلو وموزد اخو لا يكون النزس فاند خنقبرين خلينا ديمكم سو ابا لا يتاي لاس يا تقطم تم قطعت لك اكزيست نو معرخ ندي واقع خمس خفلك خفل ابسولوتلي معرخ ندي واقع خمس خفلك انا مقمع نو بوينت تيكن من تاي دبل دلخو تمجمريا زبلكو ايتيكال خنسرحينا زمص يمصا لسمع يسمع نحنا ግን تمويا كومبرومايز اي نغبروني الكاب تخدل غيزه تخفلو واغال اوكي كيدندو ولا خبت اي دون نو مالت ستاتستكس حجزنا دي نزرباي ايفلطن غنا يراخون ግን just as ناتي observation او خلو تتغاغي ارمني كابتم ذا عبي بروجرامات ابريدي ارنا خون زغولو ناشخرتتي ني سويلة هايبوثيتيكالي يدل على غزي قدر نمنتاي እቲ ማጆሪቲ ናብቲ ምዝንጋዕ ገጹ ናይ ምኻድ ተንደንሲ ኸትርኢ ረኺብካ ክትዛረቦም ከለኻ መንእሰያትና መዘበረባኹም ዝበደኩም እኮ ፅቡቕ ነይሩ ግን ቁም ነገር ተብዝሑ ኾንኩም ሕጂ እዚ ከም ኢሹ እንተሪኢኻዮ ናበይ ከምፃካ ሕጂ ብቲ መደብና ኩሉ እቲ ብርጌድና ሓመዱ ዲ ካልእ ዲ ኩሉ ነቲ ፕላትፎርም ብልክዕ ዶ ይጥቀመሉ ኣሎ እንተልካኒ ኣይመስለኒ أي مودة أتا تبالغها well taken absolutely
إذا كل تنكفنا حجي أبتلبوا حتى كان ريجن على هاجرنا تمنيت ديمقراسي مثل جورناليزم نحن نهزبنا تصفان هو اللي نعرف ولا تعزبنا هزبنا تاي مثل حجي وأب نايت مال مدبية بعد ما سفرهم تاي نير ترقستي قالسناس كعوة يخيل دي نير رقستي تمدم دمناتيكا زعوة قالسي يلن علامون تدينتي علامة غاقا أتشيفبل كخون عنه سلازي نبزا حتى غاقا متسي حجي ديمقراسن مسرح ديمقراسن انتاي مخانو بقبو تزي فليت كايو ناب هزبخا ديمقراسي خمي غير كاتمت اجي اتزريو بزح جيزي انتاي ابكا هايدانا قالسك على سالو زبل فتحو قالسي يقايدالو ايكونن وقد محجي زبول كون يروح انت تبقى تسألني راح انت روب قال نستيتيها بامبولا متصاتيت نيراتا خمس دموديا غير عينت ابو غفيلاتا ابتو غفيلاتا خوف مسنبلسي ابتو خدانا مونغو بزي استقال كيرو هجي تدلي الله سابيت في عيلة أفت بوستر تاي تتكع نزي أزرخبه عين برح عين تتكع تاسعة بدحري الله تقرقيرا كوفس الليلة تازنا بره هجي اوكي فتح رقيت كافتحي تدليني well صغار said روح اوكي كلك فتح رقيت كافتحي تدليني yeah ديمقراطية actually قدمت أمر ناي ديمقراطية خرد أكخ لالو مالت سخا متيخ أنا حي ديمقراطية مسألة تتكيمس أب عينها تفوق بلالك تبلن أنا ديمقراطية يخوض فقدلك مرحبا أجي well said ناب أول well تزعبيه سلنا إحنا دين نوبرو دلنا هم كوي تما أبز حلفة مدبنا هم قوم نبنينا مريتش غنين يرو بأوروبا أبز هاجراتنا أوروبا ناب أوروبا برلمان زمرات وسبات مريتش عنير هاجر تعب تشالنج أنت خوينو ناي كتر زد متو سبات وحدي سلازي yeah ولا بزي sometimes الله أصوب أجي تاي مالتي لأن حردا بعدهم متيخا الديمقراطية ومسرحهم انكفات تخونك كل سب جوزو توحيدو تديد ميتو تسرح ديمقراطي كم يقرا تسرح يعني سلازي انت نابي متاكد لي اتي حزبنا سي بوزيتيف تسفا دنه ولا زبلك تزغون دام انت خوين تسفا رقيب دين قاص حزبنا تسفا تزركب داكورينا انا ابز حلف قالسكو تسفا سلازنور انت يوفيو انت يغيرو انت رقيبو بقى ما يتطلي مقارينا سلازي نحنا تسفا خنهب يترفسي ابنا نحد حدنا بزلنا يون تسفانا مقررات كتكا خيكيد منتي نزي كل ناي قالس منفس زهاس خيمت منتي حجون سلطناتات هيبكا نتجيكاتات كنيسكا غنا يتغعزو ايتجمره thank you كيلو سرعات محساب يدل زبلن زلو انتايو مخنياتو يلنا انا بتخون هلو زقبا درجة أنا بابرا أكايدا النقحات قال يلنا لذي ناي بحق انتنسيف زغوانا سرحات ببوتو برجلنا حمدو إليمي تازا عبيتنا أبالاتهم كنا قروهم زغولو خبابي زلو ريسورسس ككيدهم سلطناتات يوصل بزتا عصفة نتمن قصقاساتهم نقدميت بوسدوه بزتا عصفة سخا تأكيبكا تقرينيا حد تتقايقكا تتزاريبكا زدو خمزو ديلكا خيدكا كتنكح كتعبي تخلني أم نقح زي تمركز قال سخا عوات هيكلي ولا تميدا قال سسي تودب نقح قلن دابلي خيد نقح زي بقول قالسي أي عوات سلازي أو قدولتات لنا نبرجنا حمد تروح زي كنا كولكتيف لكلاتنا well thank you very much تلاوت اللي كان مودعتا عدلك بكان بحكي بشيء تقبرك زي خاط في خمسة بأخون ليتي زلو بتعمير مسكنك عقلت عبدو ثانك يو تام مጨረሻ قبل ዝፍትን እንታዩ ኩሉ ዝብሎ ዘለኹ ነቶም ሶሻል ሚዲያ ፕላትፎርምስ ሒዞም ዝኸዱ ዘለዉ ዝሓስቦ ዘለና ስልጠናታት ኣሎ እቲ ስልጠና መን ንመን ክህቦ ዝብል ነገር ከይህሉ ኣትሊስት እንተዘወሓደ ብማስተር ደረጃ ኣብ ኤውሮጳዊ ትካላት ዝሰርሑ ዘለዉ ዝሰርሓ ዘለዋ ሞፍቲ ዓውዲ ቀዳማይ ካልኣይ ወሳልሳይ ዲግሪ ዘለዎም ሰባት ድህብዎ ስልጠናታት ኣብ ምድላው ሓሳብ ኣሎ سن منتاي اتليست حدغا نمقناس حدغا ክትቀንስ ነቲ ዝኸይድ ዘሎ ኣባና ማለት ብዘለዎ ቅፅል እንተይሉ ኣብ ሎንግ ተርም እቲ ህዝብ እንተነቂሑ ሰብ ዘይብሉ ክተርፊት ፕላትፎርምስ ስለዚ ንፅባሕ ንጎውን ክትበቅዕ ትኽእል ኮንካ ክትከይድን ማዕረ ማዕረዩ ከኣኒ ነቲ ፕላትፎርምካ ሞር ሲሪየስ ከም ዝኸውን ወላ ዘይ መንግስታውያን ትካላት
أب أقول قلت أو علم بقو بلا نتحبرت السبب صحلو زخلا درجو زحلو وخونو زخل كايت بز غيركا نتحدقاتات ناي مقناس حسابات لما بتجي مساخله نقول لحبيركا تخجبر زلو خجبري سلسقع شعوقن كابز نريو زلنا تصرفتات وغن زحزه ነገራት ነቲ ሕብረተሰብ መሊሱ ዘታፋንን እንድሕር ዳ እሊልና ኪኖ ስርዓት ሓሲብና ከም ሕብረተሰብ ሓሲብና እንተኸድና ዘዋፅእ እሞ ንዕኦም እግረ መንገደይ ክላብዎም ክደሊ ኣብ ፕላትፎርሞም ፀርፊ ከየተኣናግዱ ኣብ ፕላትፎርሞም እዚታት ሓንቲ ዓባይ ዝረሳዕናያ ነጥቢ ብኣ ክዛዝም እዩ እዚ ፕላትፎርምታትና ኩሉ ብቋንቋ ትግርኛ ስለ ዝኾነ እምበር ተተተርጊሙ ዝህቦም ሓደ ረቦት እንተዝፈጥሩ ነይሮም ብዙሓት ካብዘን ዘለዋ ቻነልስ ምስተዓፅፉ ሕጂ እቲ ቋንቋ ትግርኛ ስለ ዝኾነ ንዕኡ ተርጊሙ ኣምፂኡ ዘቕርቦ እመኻ ብስታስቲክስ ስለ ዝሓስቡ ክንደይ ሰብ እዩ ዝሪኦ ስለ ዘገድሶም እቶም ዋናታት ከም ዓብዪ ኣይርኢናን ስለ ዝኾነ ደቂቕ ቋንቋ ኢሎም ስለ ዝሓስቦም መንፀርቲ ካልእ እምበር ብእንግሊሽ ቋንቋ እንደይከውንን እትብኡ ዝበሃልን ዝዘረበ ምተዓፅቦ ቀደም ነይሩ እቲ ቻነላት ኦኬ ስለዚ ሕጂ እውን ነቶም ቻነላት እንታይ ይቁኑዕ እንታይ ዘይቁኑዕ እንተፈሊጦም ሓገዝ ይሕተቱ የንብቡ ይረኣዩ ገለ ተዘየለ ግን ነቲ ዘሎ ሽግር ተመሊሱ ሽግር ከም ዝፈጥር ኣብ ምግባር ኢድ ከይህልዎም ከይሳተፉ እግረ መንገደይ ክላብዎም ይደሊ የቀኒየለይ ካልእ ሓወይ ኣብ ካልእ ግዜ ስጋብ ንራኸብ ሰላም ምሸት ኣነ እውን የቀኒየለይ ያድልይኩም ሓሳበይ ክገልፅ ስለ ዝፈቀድኩም የቀኒየለይ መርሓባ